ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን፣ ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር፣ ሼር ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። መጀመርታ ስራሕ እንትቑጸር፣ ኣብቲ ዝተቖጸርኩሉ ቢሮ ሓዳሽ ሰራሕተኛ ብምዃነይ፣ ጽቡቕ ኣቀባብላ ካብ ዝገበሩለይ ሰራሕተኛታት እቲ ሓደ እዩ። ካብታ ዕለት ጀሚሩ ኣብ ጎነይ ብምዃን ናይቲ ስራሕ ጸባይ ክላመዶ ይሕግዘኒ ነይሩ። ቅድሚ 2 ዓመት ኣብቲ ስራሕ ከም ዝተቖጸረ እዩ ዝነግረኒ። ንሱ እውን እቲ ስራሕ ክሳብ ዝላመዶ ናይ ሰባት ሓገዝ ከም ዝረኸበ የዕልለኒ። ኣነ እውን እቲ ስራሕ ቀስ ብቐስ ተላመድክዎ። ምስቲ ወዲ ግና ካብ ምሒር ቅርርብና ምሕዝነትና ዘየደ። ካብ ደሓን ኢኮኖሚ ዘለዎም ስድራ ዝተረኸብኩ እየ። ወለደይ ሓደ ዓብዪ ትካል ኣለዎም። እቲ ትካል ድማ ኣሕዋተይ እዮም ዝቆጻጸርዎ። ቁጻር ኮይነ ክሰርሕ ኣይደልዩን። ኣነ ግና ከም ማንም መንእሰይ ዓርሰይ ክኢለ ክነብር እየ ዝደሊ። ትዕበ ትንኣስ በታ ካብ ዩኒቨርሲቲ ዝረኸብክዋ ዲግሪ መበገሲ ገይረ እንዳሰራሕኩ ክዓብን ክልወጥን ብሩህ ተስፋ ዘለዎ ናይ መጻኢ ራእይ ነበረኒ። ብርግጽ ኣብ ትሕቲ ናይ ወለደይ ትካል እንተዝሰርሕ ህይወት ከይተጨነቕኩ ምምራሕ ከም ዝኽእል ይፈልጥ እየ። ግና ድማ እዚ ንዓይ ኣብ ህይወተይ ጠንኪረ ክልወጥ ኣይሕግዘንን። ወዲ ሰብ ኣብ ህይወቱ ፈተና እዩ ዘጠንክሮ። ኣነ ግና ህይወተይ ክትፍተን ብሂገ ዘይኮንኩስ፣ ተማሂረ ካብ ወለደይ ተጽዕኖ ወጻኢ ባዕለይ ክውንኖ ዝኽእል ዓቕሚ ክህልወኒ ስለ ዝደለኹ እዩ። ኣብ ሓንቲ ኣዝያ ጸባብን ንእሽተን ገዛን ተኻርየ ድማ ወርሓዊ ብዝረኽባ እቶት ዓርሰይ ከመሓድር ጀመርኩ። ኣደይ ብኹነታተይ በቲ ክነብሮ ዝመረጽኩ ህይወት ኣመና ሓዘነት። ንምንታይ ናይ ወለድኺ ሃፍቲ እንዳሃለወኪ እቲ ህይወት መሪጽኪ ብምባል ኩሉ ግዘ ካብቲ ህይወት ክወጽእ ትሓተኒ። ኣቦይ ግና በቲ ውሳነይ ስለ ዘይተሓጎሰ ኣይንዘራረብን። ኣደይ እውን ናብታ ናይ ውልቀይ ገዛ እናመጸት ትርእየኒ ነበረት። ኣሕዋተይን ኣቦይን ግና ርክብና ተቋረጸ። ኣነ ግና ካብ ግዘ ናብ ግዘ ካብ ስራሕ ዝረኽቦ ክፍሊት እናዓበየ መጸ። ካብታ ጸባብ ገዛ ወጺአ ድማ ሰፊሕ ገዛ ተኻረኹ። ኣብ ስርሐይ ብዝኣተኽዎ ልዑል ኣስተዋጽኦ መኪና ተዋሂቡኒ እዩ። እዚ ድማ ንስርሐይ ኣሳልጦ ነበሮ። ካብ ታክሲ ምድፋእን ኩንትራት መኪና ነጻ ኾንኩ። እቲ ተቖጺረ ዝሰርሐሉ ትካል ልዑል ትርፊ ክረክብ ገይሩኒ እዩ። እቲ ትካል ድማ ናይ ሽልማት ናይ ምሃብ ልምዲ ኣለዎ። ብዝሰራሕኻዮ ዓቕምኻ እናረኣየ ዝለዓለ ተከፋሊ ክትኸውን እዩ ዝገብረካ። ኣነ እውን ናይቲ ዕድላት ተጠቃሚት እየ ዝነበርኩ። እቲ ስራሕን መሳርሕተይን ኣዝየ እናፈተኽዎ መጻኹ። ናብራይ ኣብ ዝሓጸረ ግዘ ተቐየረ። ግና ድማ ሓደ ዝጎደለኒ ነገር ነይሩ እዩ። ንሱ እውን ናይ ቤተሰበይ ፍቕሪ እዩ። እቲ ናይ ስራሕ መሓዛይ ግና እቲ ካብ ስድራይ ዝሰኣንክዎ ፍቕሪ ክምልአለይ ይጽዕር። ግና ድማ እዚ ንምምላእ ኣዝዩ ከቢድ ነበረ። ክንዲ ቤተሰበይ ክኸውን ኣይኽእልን። ቤተሰበይ ትርጉም ምንባረይ ክግንዘቡ ኣይከኣሉን። በታ ሰሪሐ ዝረኽባ ግና ይዓግብ ነበርኩ። ምኽንያቱ ተማሂረ ስራሕ ተቖጺረ ህይወተይ ክመርሕ ካብ ምኽኣል ንላዕሊ ዘሐጉሰኒ ነገር ኣይነበረን። እንተዘይኮይኑ ናይ ቤተሰብ ጽግዕተኛ ክኸውን ግና ህልናይ ይፈቕደለይን። እቲ ካብ ዝቑጸር ጀሚረ ዝፈልጦ ካብ ጎነይ ዘይፍለ መሳርሕተይ ወዲ ካብ ምልምማድ ምፍታው ሓሊፈ ኣፍቂረዮ። ከም ዘፍቀርክዎ ዝተዓዘብኩ ድማ ኣብቲ ቢሮ ዝርከባ ኣዋልድ መሳርሕተይ ምስኡ ቀሪበን ከዕልላ እንተለዋ ኣነ ናይ ቅንኢ መንፈስ ይስምዐኒ ነበረ። ግና ውሽጠይ እንዳቀንአ ስነይ ክምስ እንዳበልኩ የምስል። ዓርሰይ ጎሊሐ ክረአን ንእኡ ናባይ ንምስሓብን ድማ ይጽዕር ነይረ። ኣከዳድናይ፣ ዝጥቀሞ ሜክኣፕ ፍልይ ዝበለ እዩ። እንተ ንሱ ግና ከምቲ ኣነ ዘይኮነስ ምንም ዝተቐየረ ጸባይ ከምጽእ ኣይከኣለን። ክሳብ ሽዑ ከም ሓፍቱን መሓዝኡን እምበር ብኻሊእ ኣይጥምተንን። ዝነበርክዎ ኩነታት ስለ ዘይተዓዘበ ኣነ ንእኡ ዝነበረኒ ፍቕሪ ኣይርድኦን ነይሩ። ብዛዕባ ዝቀራረበን ኣዋልድን ንዕዐን ዝነበሮ ስምዒተን ይነግረኒ። ኣያን ትሕሸኒ፣ ምስ መን ይሕሸኒ እንዳበለ ከማኽሮ ድማ ይሓተኒ። ሽዑ ኣነ ኣፈይ ከይዛረብ ብጓሂ ውሽጠይ ይሓርር ነበርኩ። ግና ድማ ውሽጠይ ዘሎ ስምዒት ስለ ዘይፈልጥ ከም መጠን ሓንቲ መሳርሕቱን መሓዝኡን ከማኽሮ ይሓተኒ ምንባሩ ስለ ዝተዓዘብኩ ብቕንዕና የማኽሮ ነይረ። ይኹን እምበር ምስ ሓንቲ ብፍቕሪ ረጊዑ ይጸንሕን ኣዋርሕ ወይ ሰሙናት ጸኒሑ ድማ ናብ ካሊእ ኣዋልድ ምንዳይ ይኣቱ። እዚ ጸባዩ ብዙሓት መሳርሕቱ ከስተኻኽልን ምስ እትኾኖ ሪኡ ናብርኡ ክምስርትን ትርጉም ዘለዎ ናብራ ክነብር ይምዕድዎ ነበሩ። እተን ዘምጽአን በብግዜኡ እንዳቀያየረ ዝሕዘን ኣዋልድ ድማ ብጣዕሚ ውቅባት እየን። እተን ንሱ ከም ከናቲራ ዝቀያየረን ኣዋልድ መልክዐን ቁመንአን ሪአ ድማ ኣነ ንዓርሰይ ትሕት የብላ። ምስአን ብመልክዕ ክወዳደር ኣይክእልን። ዘለኒ ፍቕራዊ ስምዒት ኣውፂኤ ከይዛረቦ ገደበኒ። ምስ ከምዚአን ዝበላ ኣዋልድ ብፍቕሪ ክቐውም ዘይከኣለ ወዲ ንዓይ ሕራይ ይብለንን ኢለ ተስፋ ቆሪፀ ካብ ስምዒተይ ምግላፅ ተዓቀብኩ። እቲ ኣዝየ ዘፍቅሮ ወዲ ነተን ውቁባት ኣዋልድ ሓደግክዎ። ዓርሰይ ካብቲ ተነሓኒሐ ክወፆ ዘይክእል ህይወት ኣግለስኩ። ሓደ መዓልቲ ግና ናይቲ ትካል ስራሕ መካየዲ ናብ ቢሮይ እናኣተኹ ሰላምታ ተለዋወጥና። ካብ ስራሕ ዝምልከት ወፃኢ ተዘራሪብና ኣይንፈልጥን። እታ መዓልቲ ግና ኣከዳድናይን እቲ ዝጥቀሞ ሽቶን ኣዝዩ ሰሓቢ ምዃኑ ብግልፂ ነጊሩኒ። ኣነ ግና ነቲ መሳርሕተይ ንምስሓብ ክብል ካብ ኣከዳድናይ ጀሚረ ክሳብ ዝጥቀሞም ኩሎም ዓይነታት ሜክኣፕ ኣብ ደገ እትርከብ ነደይ ሓፍታ እያ እትልእኸለይ። ግና እቲ ከድንቐለይ ዝተጸበኽዎ ወዲ ብዛዕባይ ዝተፈለየ ስምዒት ኣይነበሮን። እቲ ስራሕ መካየዲ ክድነቕ ብምኽኣሉ ምንም ደስ ኣይበለኒ። ምኽንያቱ ክድነቐለይን ክምሰጠለይን ዝደልዮ እቲ ዘፍቅሮ መሳርሕተይ እዩ ነይሩ። ብዝኾነ ግና ነቲ ስራሕ መካየዲ የቐንየለይ ኢለዮ ናብ ቢሮይ ኣተኹ። ካሊእ ግዘ ብስራሕ ኣቢሉ ናብ ባዕሉ ህይወት ኣተወ። በዓል ሓዳር ምዃኑን ሰበይቱ ድማ ጥንስቲ ምንባራን ይነግረኒ። ብዛዕባይ እንትሓተኒ ድማ እታ ዝፈራሕክዋ ነገር መጸት። ንሳ እውን ዕድመይ እንዳደፍአ ስለ ዝነበረ ሓዳር ኣለኪ ዶ ይብለኒ። ክሳብ ሽዑ ከም ዘይገበርኩ ይነግሮ። ብኸምዚ መልክዕ ምስቲ ስራሕ መካየዲ ቅርርብና ካብ ዕለት ናብ ዕለት እንዳዛየደ መጸ። እቲ ዘፍቅሮ መሳርሕተይ እውን ናባይ ክሓስብን ምስቲ ስራሕ መካየዲ ምቅርራበይ ከቕንዖ ጀመረ። እዚ ንዓይ ጽቡቕ ኣጋጣሚ ስለ ዝኾነ እቲ ከይሓሰብክዎ ዝተረኸበ ዕድል ክጥቀመሉ ደለኹ። ምኽንያቱ ብዙሕ ደኺመ ኣብ ኢደይ ከእትዎ ኣይከኣልኩን። ስለዚ ምስቲ ስራሕ መካየዲ ብዝቐረብክዎ ቁጽሪ እቲ ዘፍቀርክዎ መሳርሕተይ ብፍቕራዊ ዓይኒ ክጥምተኒ ጀመረ። ኣነ ድማ ክሳብ የፍቅረኪ እየ ኢሉ ዝሓተንን ፍቕሩ ዘረጋግጸለይን ምስቲ ስራሕ መካየዲ ስጡም ርክብ ብምፍጣር ነቲ ኣፍቃሪየይ ክቐንእ ገበርኩ። ኩሎም መሳርሕተይ ግና እቲ ምሽጥር ከይተረድኦም ምስ ስራሕ መካየዲ ፍቕራዊ ርክብ ጀሚራ እንዳበሉ የውርዩለይ። እቲ ሓቂ ግና ዘፍቅሮ መሳርሕተይ ናብ ኢደይ ንምእታው ዝተጠቐምኩሉ መንገዲ እዩ። ልበይ ምስ መሳርሕተይ እንዳሃለወት ነብሰይ ግና ክተምስል ምስቲ ስራሕ መካየዲ ቅርርብ ጀመረት። መሳርሕተይ ግና ንዓይ ኣይዛረበንን እምበር ብናተይ ፍቕሪ ከም ዝተጸመደ በጺሐዮ እየ። ኣነ እውን ብተራይ ብፍቕሪ ክሕሰ ገበርኩ። ምስቲ ስራሕ መካየዲ ኣብ ሓዳሩ ሕጉስ ከም ዘይኮነ እዩ ዝዛረበኒ። ምኽንያቱ ግና ኣይነግረንን። ሻሂ ቡን ኢልና ክንጻወት ተቋጸርና። ኣነ እውን ብሕቡእ ዘፍቅሮ ወዲ ከም ዘሎ ግና ድማ ከም ዘፍቅሮ ኣይነገርክዎን። ብተወሳኺ ድማ ኣብቲ ቢሮ ምሳና ከም ዝሰርሕን ነጊረዮ። እቲ ስራሕ መካየዲ እቲ ተፍቅርዮ ወዲ ዕድለኛ እዩ፣ ምኽንያቱ እተፍቅረካ ጓል ምርካብ ትዕድልቲ እዩ ብምባል ብዛዕባ ሰበይቱ ምዕላል ቀጸለ። ሰበይቱ ቅድሚኡ ሓደ ናይ ቀረባ ዓርኩ ኣፍቃሪ ከም ዝነበራን ብዘጋጠሞም ግዝያዊ ጽልኢ ንሱ እውን የፍቅራ ስለ ዝነበረ ዝኽፈል መስዋእቲ ከፊሉ ሰበይቱ ከም ዝገበራ ይዛረበኒ። ይኹን እምበር እታ ሰበይቱ ዋላ ብሓዳር ምስኡ እናሃለወት ልባ ግን ምስቲ ናይ መጀመርታ ኣፍቃሪኣ ከም ዝነበረ ይዛረበኒ። ኣብ ሓዳር ምስኡ እናሃለወት ድማ ምስቲ ኣፍቃሪኣ ብሕቡእ ከም ዝራኸቡ ነገረኒ። እቲ ጥንሲ እውን ካብቲ ናይ ቀደም ኣፍቃሪኣ ከይኸውን ከም ዝጥርጥር ይነግረኒ። እዚ ነገር ኣነ ኣመና ደኒቑኒ እዩ። ከምዚ እውን ኣሎ ድዩ ክብል ኣመና ተደነቕኩ። ምኽንያቱ ሰብኣያ ንዓኣ የፍቅር፣ ንሳ ድማ ንኻሊእ ተፍቅር። እቲ ጌጋ ናይ ባዕለይ ምዃኑ ይፈልጥ እየ ክብል ተዛረበኒ። ግና ድማ ብጣዕሚ ስለ ዘፍቅራ ዝነበርኩ፣ ዓርከይ ድማ ኣነ ወሲደያ እንዳበለ የበሳጭወኒ ስለ ዝነበረ ናብቲ ህይወት ከም ዝኣተኹ ይፈልጥ እየ ይብለኒ። እተፍቅሮ ሰበይቲ ብዘይምርካቡን ማዕረ ናቱ ልቢ እተካፍሎ መሻርኽቲ ፍቕሪ ዝኾነት ጓል ሄዋን ዘይምርካቡን ግና ኣዝዩ ዝሓዝን። ምስ ስራሕ መካየድየይ ዝነበረኒ ምሕዝነት ናብ ሰበይቱ ተሰጋገረ። መማኽርተይ፣ መኻፍልተይ ሓሳብ ኮነት። ንሳ እውን ከም ዘይተፍቅሮን ንግዚኡ እምበር ልባ ምስቲ ዘጥነሳ ኣፍቃሪኣ ከም ዝነበረትን ትዛረበኒ። ኣብዚ ሰዓት ኣመና ሰንቢደ። ለካ እቲ ሰብኣያ ዝጥርጥሮ ነገር ሓቂ እዩ። ንሳ ዝጠነሰት ካብ ናይ ቀደም ኣፍቃሪኣ ምዃኑ ብምሽጥር ነገረትኒ። ኣብ መንጎ ክልተ ብልቢ ዘይራኸቡ ሰብ ሓዳር ክኣቱ ፍቐዱለይ። ሰብኣይን ሰበይትን ውሽጠ ምሽጥሮም እዮም ዘካፍሉኒ። ኣነ እውን በቲ ናይቲ ስራሕ መካየዲ ዛንታ ክሓስብ ቀልበይ ናብኡ ገበርኩ። ምስቲ ዘፍቅሮ መሳርሕተይ ዝነበረኒ ስምዒት እንዳቐነሰ መጸ። ሸለል በልክዎ። ክዘናጋዕ እንትደሊ ናብቲ ስራሕ መካየዲ እየ ዝኸይድ። ወግዕና ኩሉ ግዜ ብዛዕባ ህይወት ከመይ ትቕጽል እዩ። እዚ ተገዳስነተይ ግና ናበይ ከም ዝወስደኒ ልበይ በልኩሉን። ምስ ስራሕ መካየዲ ዝነበረና ምሕዝነት ናብ ፍትወት ተቐየረ። ንሱ ምስ ሰበይቱ፣ ኣነ ድማ ምስ መሳርሕተይ ዝነበረና ፍቕሪ እንዳቐነሰ ከም ዝመጸ ተዘራረብናሉ። ንሱ እውን ዋላ እኳ ፍቕሪ እምበሮ ክፍተት ተጠቒሙ ምስ ዘይተፍቅሮ ሰበይቲ ዓርኩ ሓዳር ምግባሩ የጣዕሶ ነበረ። ድሕሪ ሒደት መዓልትታት ግና ተፋትሑ። ንሳ ናብቲ ኣቦ ኣብ ከብዳ ዝነበረ ጥንሲ ዝኾነ ኣፍቃሪኣ ተመለሰት። እቲ ኣነ ዘፍቅሮ መሳርሕተይ እውን ከም ዘፍቅረኒ ይነግረኒ። ምስቲ ስራሕ መካየዲ ምስ ተቐራረብኩ ዝሓደሮ ቅንኢ ደኣ እምበር ንዓይ እውን ተጠቒሙ ከም ዝሓድገኒ ሓድሽ ሓሳብ መጸለይ። ምኽንያቱ ንዓይ ከም ዘፍቅረኒ ምስ ነገረኒ ምስ ካልኦት ኣዋልድ ፈተኹኽን ኣፍቀርኩኽን እንዳበለ ከም ዝዘውር ተረዲአ እየ። ናይ ፍቕሪ ሕቶኡ ተቐቢለዮ ዋላ እኳ እንተነበርኩ፣ እቲ ዘይተረድአኒ ኣዋልድ ናይ ምቅይያር ኣመሉ ግና ብፍቕሪ 3 ወርሒ ከይጸናሕና ኣንጸባረቖ። ኣነ እውን ውሽጡ ንኽፈልጥን ብፍቕሪ ተታሊለ ምስ ዘይፈትወኒ ኣጉል ከይተርፍን ኢለ ብምሕሳብ ንርክብ ብተደጋጋሚ እንትሓተኒ ይኣብዮ ነበርኩ። ንፍቕሪ ሕራይ ካብ ዝብሎ ንደሓር ኩሉ ግዜ ርክብ ንኽንፍጽም ይሓተኒ እዩ። ንሓዋሩ ከም ዘይደልየንን ምስቲ ስራሕ መካየዲ ንሕንሕ ከም ዝኣተዎን ተዓዘብኩ። ካሊእ ጓል ከም ዝሓዘ ሰሚዐ ብቕልጡፍ ምስኡ ዝነበረኒ ርክብ ኣቋረጽኩ። ንልባዊ ፍቕሪ ጥራሕ ዘይኮነስ ንኣእምሮይ እውን ክሕግዛ ወሰንኩ። ሓደ ምሸት ደቂሰ ግና ናብቲ ስራሕ መካየዲ ክድውል እንትሓስብ ደፊረ ግና ምድዋል ኣይከኣልኩን። ኣብዚ ናይ ገዛ ርእሰይ ሓሳብ ውጥጥ እንዳሃለኹ ቀዲሙ ብምድዋል ካብ ሓሳብ ገላገለኒ። ብዛዕባ ካብ ሓዳር ምፍትሑን ንበይኑ ምንባር ከም ዝጀመረን ይዛረበኒ። ጽቡቕ ውሳነ ከም ዝወሰነን ኣብ መንጎ ፍቑራት ምእታው ጌጋ ምንባሩን ሓበርክዎ። ኣነ እውን ምስቲ ኣብ ሓደ ዘይቐውም ልቡ ዝኾነ መሳርሕተይ ዝነበረኒ ፍቕራዊ ስምዒት ይኹን ርክብ ከም ዘቋረጽክዎ፣ ንዓይ የፍቅረኪ እየ እንዳበለ ምስ ካሊእ ጓል ሄዋን ርክብ ብምጅማሩ ከም ዝተፈላለና ነጊረዮ። እዚ ግና ኮነ ኢሉ ፈጣሪ ክልቴና ንምርኻብ ዘገበሮ ይመስል። ንጽባሒቱ ተራኺብና ድራር ክጋብዘኒ ይሓተኒ። ፍቓደኛ ኮይነ ቆጻራ የኽበርኩ። ድሕሪ ድራር ግና ክልተ ዝተፈላለየ ሰብ ዘፍቀራ ዝነበራ ልብና ሓደ ኣካል ኮና። ኣነ ዝፈልጥ ስራሕ መካየዲ ጥራሕ ምንባሩ እዩ። ግና እቲ ትካል ናይ ወለዱ ምዃኑ ምስ ፈለጥኩ ግና ኣዝየ ተደነቅኩ። ወለደይ ብኽብሪ ሓቲቱ ተመርዐወኒ። ብሓደ ግዜ ድማ ብዙሕ ዕላማ ኣሳኻዕኹ። በቲ ሓደ ገጽ ፍቕሪ ወለደይ ክምለስ ከኣለ፣ በቲ ካሊእ ገጽ ድማ ብህይወት ዝተፈተነ በዓል ሓዳር ክረክብ ከኣልኩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ግበርዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።